ከመይ ጸኒሕኩም ክቡራትን ክቡራን ተኸታተልቲ ናይዛ ዩቱብ ቻናል? ናይ ሰዓት እዚ ህጹጽ ዜና ሒዘ ቀሪበ ኣለኹ። በብሰዓቱ ብፍልልይ ዝተፈላለዩ ቅልጡፋት እዋናዊ ህጹጽ ዜናታት ኣብ ዩቱብ ክጸዓኑ ከለዉ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብቕልጡፍ ክትከታተሉን ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህጹጽ ዜና ክንሓልፍ ከለና ክቡራት ሰማዕትና፣ ነገራት ተበላሽዩ። ኣብ ማእከላይ ምብራቕ ተስፋ ተቖሪጹ። ሎሚ ለይቲ ናይ ኣሜሪካ መራኽብ ኲናት ኣብ መርከብ ኢራን ተኲሰን። ነታ ናይ ኢራን መርከብ ብብርቱዕ ድሕሪ ምጥቃዓ ኣብ ትሕቲ ቁጽጽር ኣእትየና ኣለዋ። ኢራን እውን ለይቲ ኣብ ዘውጽአቶ መግለጺ መርከበይ ተጨውያ ኣላ፣ መጥቃዕቲ እውን ተፈጺምዋ ኣሎ፣ ንሕና እውን ተመጣጣኒ መልሲ ክንህብ ኢና ብምባል ተኹሲ ደው ምባል ብኣሜሪካ ከም ዝተጠሓሰ ድሕሪ ምፍላጣ እቲ ዞባ ኣብ ከቢድ ውጥረት ኣትዩ ኣሎ። መንግስታት ሃገራት ማእከላይ ምብራቕ እውን ካብ ኢራን ዳግማይ ተኹሲ ክኽፈተልና ይኽእል እዩ ብምባል ኣብ ከቢድ ስግኣት ኣለዋ። እቲ ተኹሲ ደው ምባል ዝቐጸለሉ ጉዳይ ተስፋ ዘይብሉ ምዃኑ ዝገለጹ ተደራደርቲ፣ ናይ ኣሜሪካ ተደራደርቲ ናብቲ ዞባ እንተመጺኦም እውን ኢራን ግና ኣብቲ ድርድር ከም ዘይትሳተፍ፣ ሰራዊት ኣሜሪካ ካብቲ ዞባ ለይቑ እንተዘይወጺኡ ብዘይካ ኣብ ድርድር ከም ዘይትምለስን ገሊጻ ኣላ። እዚ ብብርቱዕ ተስፋ ዘቑርጽ ጉዳይ ኮይኑ ኣሎ። ነዚ ጉዳይ ብዝምልከት ብሰፊሑ ከስምዐኩም እየ። ፈለማ ተኹሲ ደው ምባል ድርድራት ክካየዱ እዩ ተባሂሉ ኣብ ዝተጸበየሉ እዋን ከቢድ ግጭት ተላዒሉ። ኣብ ወሽመጥ ኦማን ባሕሪ ዝተፈጠረ ናይ ባሕሪ ግጭት ኣብ መንጎ ኢራንን ሕቡራት መንግስታት ኣሜሪካን ዘሎ ከቢድ ውጥረት ናብ ሓድሽ ምዕራፍ ዘሰጋገሮ ኮይኑ፣ ተኹሲ ደው ምባል ክውዳእ 24 ሰዓታት ኣብ ዝተረፎ እዋን ኣብቲ ዞባ ዝርከባ ሃገራት ተስፋ ከም ዝቖረጻ ገሊጸን ኣለዋ። ወታደራዊ ቤት ጽሕፈት ኢራን ለይቲ ኣብ ዘውጽኦ ህጹጽ መግለጺ፣ ሰራዊት ኣሜሪካ ኣብ ባሕሪ ኦመንን ኣብ ሓንቲ ናይ ኢራን ንብረትን ዝኾነት መርከብ መጥቃዕቲ ከም ዝፈጸመ ኣረጋጊጹ። ታስኒም ዝተባህለ ማዕኸን ዜና ለይቲ ኣብ ዘመሓላለፎ መግለጺ፣ ኣሜሪካ ተኹሲ ደው ምባል ስምምዕ ጥሒሳ ስጉምቲ ወሲዳ ኣላ፣ ኣብ ልዕሌና ንዝኸፈተቶ ስጉምቲ ተኹሲ ደው ምባል ምቁራጹ ከም ዝገምገምና ብምግላጽ፣ ኢራን ንሳ እውን ብምላሹ ኣብ መራኽብ ንግዲ ይኹን ኣብ ዝኾነ ናይ ኣሜሪካ ረብሓታት መጥቃዕቲ ብምፍጻም ናይ ሕነ ምፍዳይ ስጉምቲ ከም እትወስድ ገሊጻ። ናይ ኢራን ፕረስ ቲቪ ለይቲ ኣብ ዘውጽኦ ዘመሓላለፎ መግለጺ፣ መርከባ ብመራኽብ ኣሜሪካ ከም ዝተተኮሰላን መጥቃዕቲ ከም ዝበጽሓን ድሕሪ ምግላጽ፣ ነዚ ዝተፈጸመ መጥቃዕቲ ዝኾነ ይኹን ምውልዋል ከይገበረት መልሲ ከም እትህብ ገሊጻ ኣላ። ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ከም ዘጠንቀቕዎ፣ ኣብ ወሽመጥ ኦመን ዝነበረ ናይ ሕቡራት መንግስታት ኣሜሪካ ናይ ባሕሪ ሓይሊ እገዳ ንምሕላፍ ዝፈተነትን ናይ ኢራን ባንዴራ እተውለብልብ መርከብን ጽዕነት ሓይልታት ኣሜሪካ ተኩሶምላ ኣብ ትሕቲ ቁጽጽር ከም ዘእተውዋ ኣረጋጊጾም። ፕሬዚዳንት ትራምፕ ዩኤስኤስ ናይ ባሕሪ ሓይልታት ቱስካ ዝተባህለት መርከብ ዓቕማ ከም ዘስአንዋን ከም ዝሓዝዋን ተዛሪቦም። እዚ ፍጻመ እዚ ዓብዪ ትኹረት ዝወሃቦ ኮይኑ፣ ኲናት ካብ ለካቲት 28 ካብ ዝጀመረሉ እዋን ኣትሒዙ ኢራን ነቲ ወሽመጥ ባሕሪ ሆርሞዝ ብምዕጋት ምኽንያት ዝሓለፈ ሰንበት ዩኤስኤስ እገዳ ተግባራዊ ካብ ዝኾነሉ ንደሓር ዝተተሓሓዘትን ተኹሲ ዝተኸፈተላን ቀዳመይቲ ናይ ኢራን ንብረትን ዝኾነትን መርከብ ምዃና ነቲ ጉዳይ ናብ ቅልውላው ዘእተዎ እዩ። ዋጋ ነዳዲ ነዚ ሓድሽ ናይ ኣሜሪካን ኢራንን ግጭት ምብእኣስ ስዒቡ ትማሊ ምሸት ጀሚሩ ብብርቱዕ ወሰኽ ኣርእዩ ኣሎ። ትራምፕ ካብ ትሩዝ ሶሻል ኣብ ዝተባህለ ናይ ብሕቲ ማሕበራዊ መራኸቢ ገጾም ኣብ ዘስፈርዎ ጽሑፍ፣ ሎሚ ናብ 900 ጫማ ዝምዘን ንውሓት ዘለዋ ናብ ሓንቲ ናይ ነፋሪት መጽወሪትን መርከብ ዝኣክል ዝምዘንን ቱስካ ዝተባህለት ግዙፍ ናይ ኢራን ባንዴራ እተውለብልብ ናይ ኢራን መርከብ ጽዕነት ናትና ናይ ባሕሪ ሓይሊ እገዳ ንምሕላፍ ፈቲና ነይራ ኢሎም። ግን ኣይተዓወተትን። እታ ናይ ኢራን መርከብ ኣብ ወሽመጥ ኦመን ንምሕላፍ ኣብ ዝፈተነትሉ እዋን ናይ ኣሜሪካ ናይ ባሕሪ ሓይሊ መርከብ ኣብ ትሕቲ ቁጽጽር ኣእትይዋን ተኩስላን ኣሎ ኢሎም ትራምፕ። ብዛዕባ እቲ ኩነታት ክዛረቡ ከለዉ፣ ቅድሚ ናብታ ናይ ኢራን መርከብ ምትኳስና መጀመርታ እታ መርከብ ደው ክትብል ትእዛዝ ሂብናያ ነይርና ኢሎም። ግና እቶም ናይ ኢራን መርከበኛታት ንምስማዕ ፍቓደኛታት ኣይነበሩን። ትእዛዝ ኣሜሪካ ተቐቢሎም ደው ክብሉ ኣብ ክንዲ ዝበሃሉ ደው ኣይንብልን ብምባል ገሊጾም። ስለዚ ናትና ናይ ባሕሪ ሓይሊ መርከብ ኣብ ሞተር ክፍላ ቦምብ ብምፍንዳእ ኣብ ዝነበረሉ ደው ኣቢሎምዋን ኢሎም ጽሒፎም። ኣብዚ እዋን እዚ ናይ ኣሜሪካ ናይ ባሕሪ ሓይልታትን ነታ መርከብ ኣብ ናይ ገዛእ ርእሶም ቁጽጽር ኣእትዮምዋን ኣብ ውሽጣ እንታይ ከም ዘሎን ነታ መርከብ ይፍትሽዋን ከም ዘለውን ገሊጾም። እዚ ተግባር ዝፈጸመ ናይ ሕቡራት መንግስታት ኣሜሪካ ማእከላይ ትእዛዝ ሎሚ ለይቲ ኣብ ዘውጽኦ መግለጺ፣ ናብታ ናይ ኢራን መርከብ ቅድሚ ምትኳሶም ንሰዓታት ዝጸንሐ ተደጋጋሚ መጠንቀቕታታት ከም ዝሃብዋ ገሊጾም። ከቢድ ሞተራ ክጠፍእን ብህጹጽ ደው ክትብልን ኣጠንቂቕናያ ነይርና ኢሉ። ኣብቲ ናይ መርከብ ኣጥፍኢ ዝብል መልእኽቲ ብዙሓት ጥይት ካብ 5 ኢንች ኤምኬ 45 ጠመንጃ ናብቲ ናይ ቱስካ ሞተር ክፍሊ ብምትኳስ ናይ ቱስካ ናይ ምንቅስቓስ ዓቕሚ ከም ዘዳኸምዎ ገሊጾም። እገዳ ካብ ዝጅመረሉ እዋን ኣትሒዙ ሕቡራት መንግስታት ኣሜሪካ 28 መራኽብ ንግዲ ናብ ድሕሪት ክምለሳ ወይ ናብ ወደብ ኢራን ከይኣተዋ ከም ዝዕገታን ሴንትኮም ዝገለጸ ኮይኑ፣ ብተኹሲ ግን ናይ ኢራን ኢራን መርከብ ደው ዘብልን ዝዓግትን እዚ ናይ መጀመርያ ግዜ ምዃኑ ኣብቲ ናይ ሎሚ ለይቲ መግለጺ ገሊጹ። ናይ ትራምፕ መግለጺ ዝወጸ ኢራን ኣብቲ ወሳኒ ናይ ማይ መስመር ኣብ ዝወሰደቶ ስጉምቲ ነዚ ናይ ሕጂ ተኹሲ ደው ምባል ስምምዕ ከም ዝጠሓሰቶ ብምግላጽ ድሕሪ ምኽሳስ ዝመጸ እዩ። ኢራን ናይ ኣሜሪካ ናይ ምትእምማን ጉድለታ ብምጥቃስ ኣብቲ ወሽመጥ ባሕሪ ዝሓለፈ መብዛሕትኦም መራኽብ መሕለፊ ዳግማይ ኣሜሪካ ከም ዝዓጸወቶ ገሊጻ ኣላ። ሕጂ ኣብ መራኽብና ተተኩሱ ዘሎ ነገር ብምሉኡ ተባላሽዩ፣ ንሕና እውን ኣብ ልዕሊ ኣሜሪካ ክንትኩስ ኢና ብምባል ኢራን ናይ ክልቲኦም ነገራት ምብልሻው ሕጂ ዓለም ኣብ ዘሰክፍ ናብ ኲናት ከም ዝኣቱ ገሊጻ ኣላ። ኣብ ኢራን ሕርቃን ህዝቢ ብብርቱዕ ምግንፋሉ ዝገለጸ ኣልጀዚራ፣ ብኣሽሓት ዝቑጸሩ ሰባት ምሸት ጀሚሮም ናብ ኣደባባይ ብምውጻእ ንመንግስቲ ኢራን ብምድጋፍ ኣብ ጎደናታት ቴህራን ከም ዝተራእዩ ገሊጹ። ገሊኦም ኣብ ልዕሊ ሕቡራት መንግስታት ኣሜሪካ ምሉእ ናይ እምነት ጉድለትን ከም ዘርኣዩ ሰበስልጣናት ኢራን ናብ ድሕሪት ክዕለቡ ከም ዘዘኻኸሩ ይዛረቡ ኣለዉ ይብል እቲ ናይ ኣልጀዚራ ሰፊሕ ጸብጻብ። ኣብቲ ብሕርቃን ህዝቢ ዝተሰምዖ ኣደባባይ ናይ ምሸት ሰልፊ ካብ ዝተሳተፉ ማእከል ማስማህ ዝተባህለ ተቐማጢ ቴህራን ንናይ እንግሊዝኛ መራኸቢ ብዙሃን ሮይተርስ ከም ዝነገረቶ፣ ሕቡራት መንግስታት ኣሜሪካ ክሳብ ሕጂ ዝኣተውዎ ቃል ኣይኸበረትን፣ ምሳና ዝፈረመቶ ስምምዕ እውን ኣይኸበረትን፣ ካብኡ ሓሊፉ ኣብ መራኽብና ናብ ምጥቃዕ ኣትያ ኣላ ኢላ። ብውጽኢቱ ምንም እኳ እቲ ናይ ዲፕሎማስያዊ መንገዲ ብዝኾነ ይኹን መንገዲ ናብ ቅድሚት ክኸይድ እንተነበሮ፣ ክሳብ ሕጂ ግን ዝኾነ ዓይነት ግዴታ ኣብ ዘይምፍጻማ፣ ኣብዛ ኣሜሪካ ሙሉእ ብሙሉእ እምነት ብዘይምግባር ክንቅጽል ኣለና ኢላ። ከይድራ ዝተባህለ ካሊእ ተቐማጢ ቴህራን ድማ፣ ኢራናውያን ኲናት ኣይፈርሑን፣ ኣብ ሃገርና ሓደ መጥቃዕቲ ጥራይ ዘይኮነስ ተኸታታሊ መጥቃዕታት እንተተፈጺሙ እውን ብርግጽ ብዓብዪ ትብዓትን ስልጣነን ናብ ቅድሚት ክንጓዓዝ ኢና፣ ግና ግን ብናተይ ኣረኣእያ ሕጂ ኣብዚ ዓብዪ ዘሎ ኩነታት ሕቡራት መንግስታት እስራኤልን ንሕቶታት ኢራን ኢድ ካብ ምሃብ ወጻኢ ካሊእ ምርጫ የብሎምን ኢሉ። ኣብ ዓውዲ ኣካዳሚ እውን እቲ ስግኣት ተመሳሳሊ እዩ። ኣብ ዩኒቨርሲቲ ቴህራን ተሓባባሪ ፕሮፌሰር ዝኾኑ ዞህረ ካርዛሚ፣ ሰበስልጣናት ኢራን ናይ ኣሜሪካ ንኻልኣይ ዙርያ ድርድር እትገብሮ ዘላ ጻዕሪ ንዝተሓደሰ ወታደራዊ መጥቃዕቲ ከም መሸፈኒ ጥራይ እዮም ዝርእይዎ ብምባል ከም ዝኣምኑን ምስ ኣሜሪካ ኣብ ዝግበር ድርድር ተስፋ ከም ዝቖረጹን ተዛሪቦም። ንኣልጀዚራ ኣብ ዝሃብዎ ቃል፣ ኣብ ኢስላማባድ ናይ መወዳእታ ዙርያ መጥቃዕትታት ናይ ኢራን ኣረዳድኣ ኣሜሪካውያን ካብ ውዕለታ ንግዲ ስለ ዝወጹ ሓቀኛታት ኣይኮኑን ዝብል ዝነበረ ኢሎም። ስለዚ ኣብዚ እዋን እዚ ናብ ካልኣይ ዙርያ ኣብ እንጅምረሉ ህድኣት ዘለዎ እዋን ኣብ መራኽብ ኢራን መጥቃዕቲ ፈጺሞም። ስለዚ ናይ ሕቡራት መንግስታት ኣሜሪካ ኣብ ልዕሊ ኢራን ሓድሽ ወታደራዊ መጥቃዕቲ ንምጅማር ከም ዝሰላሰሉን ከም ዝወሰኑን እቲ ድርድር እውን ንሽፋን ጥራይ ከም ዝኸውንን ዘርኢ ቀጥታዊ መልእኽቲ እዩ ኢሎም ኣረዲኦም። ካሊእ ኣብ ዩኒቨርሲቲ ቴህራን ተሓባባሪ ፕሮፌሰር ዝኾኑ ኣህማድያን ንማዕኸን ዜና ኣልጀዚራ ከም ዝነገርዎ፣ ኣሜሪካ እገዳ ካብ ዘውፀእትሉ መዓልቲ ጀሚሩ ሰበ ስልጣናት ኢራን ኣብ ልዕሊ መራኽብ ጽዕነት ኢራን ዝኾነ ዓይነት እገዳ ከም ዘየኽበሩን በቲ ናይ ቀደም ሕግታት መሰረትን ከም ዝንቀሳቐሱን ብንጹር ኣፍሊጦም ነይሮም። ቅድም ክብል መጠንቀቕታ ነይሩ እዩ፣ ኣብ ናይ ሎም መዓልቲ ግና ነገራት ተለዋዊጦም ኣለዉ። ኣህማድያን እቲ ኩነታት ኣዝዩ ብቕልጡፍ ክጋደድ ከም ዝኽእልን ኣጠንቂቖም። ሕቡራት መንግስታት ኣሜሪካ ናይ ኢራን መራኽብ ጽዕነት ምጥቃዕ ወይ ምሓዝ ንምቕጻል እንተወሲነን ድማ ኢራናውያን ካብ ምላሽ ምሃብ ወጻኢ ካሊእ ምርጫ የብሎምን። ኣብ ናይ ሎም መዓልቲ እውን ኢራናውያን ዝፈጸምዎ መጥቃዕቲ ናይ ሕነ ምፍዳይ መልሲ ክህቡ እዮም ኢለ ዝጽበ ኢሎም። ናይ ኢራን ፕረስ ቲቪ ሎሚ ለይቲ ካብ ዘውጽኦ ሰፊሕ ትንተና ድማ ፕሬዚዳንት ትራምፕ ካብዚ ኲናት ብዝኾነ ይኹን መንገዲ ካብዚ ኲናት ክወጹ ይደልዩ እዮም። ንኢራን ምሃብ ድማ ካብ ኲናት እንኮ መውጽኢ መንገዲ ኢሉ ናይ ቀረባ ረዳእትኦም ሕጂ ከም ዝኣምንዎን ፕሬዚዳንት ትራምፕ መውጽኢ መንገዲ ብብርቱዕ ይደልዩ ከም ዘለውን ኣሚኖም እዮም። ግን ኣብዚ እዋን እዚ ዘሎ ተሰባሪ ክኸውን ዝኽእል ን24 ሰዓታት ጥራይ ዝተረፎን ተኹሲ ደው ምባልን መሰረት ዝነበረ 10 ነጥቢ ዘለዎ ረቂቕ ውሽጢ ንኢራን ኢድ እንተዘይሂቦም ኢራን ዝኾነ ዓይነት ንትራምፕ ዘሐጉስ ውዕል ንምፍራም ኢዳ ከም ዘይትዝርግሕን ተዛሪቦም ኣለዉ። ብለካቲት 28 ዝጀመረ ምቕታል ናይ እስላማዊ ሰውራ መራሒ ኣያቶላ ዓሊ ካሜኔ ካልኦት ብዙሓት ላዕለዎት ወታደራዊ ኣዘዝትን ድሕሪ 40 መዓልታት ናይ ኣሜሪካን እስራኤልን ኪዳን ተዳኺመን ተዋሪዱን ዝወፀ ሳልሳይ ኲናት ንህዝቢ ኢራን ወሳኒ ወታደራውን ስትራቴጂካውን ዓወትን ዘመልክት ነበረ ኢሉ። እቲ ጸብጻብ ናይ ኣሜሪካ ሰራዊት ኣብቲ ናይ 40 መዓልታት ኲናት ቀንዲ ናይ ኲናት ዕላማታት ዝኾኑ ለውጢ ስርዓትን ምድራት ፕሮግራም ሚሳይላትን ኢራንን ከምኡ እውን ሙሉእ ብሙሉእ ምጥፋእ ዓቕሚ ኒኩለራዊ ከይተዓወተ ተሪፉ እዩ። ኢራን ሓሙኽሽቲ ኣርጊፋ ተላዒላ ኣላ፣ ንዳግማይ ኲናት እውን ብብርቱዕ ተዳልያ ኣላ ኢሉ። እዚ ከምዚ ኢሉ ከሎ ናይ ኣሜሪካ ላዕለዎት ወታደራዊ ሓለፍቲ ፕሬዚዳንት ዶናልድ ትራምፕን ኣብቲ ሚስጥራዊ ናይ ኩናት መምርሒ ክፍሊ ኣብ ስዊት ሽሩም ከም ዝዓጸዎም ተገሊጹ። ናይ ኣሜሪካ መራኸቢ ብዙሃን ሲኤንኤን ዝረኸብዎ፣ ናይ እስራኤል ጀሩሳሌም ፖስት ዝረኸብዎ፣ ዝተፈላለዩ መራኸቢ ብዙሃን ከም ዝገለጽዎ ኣብ ኢራን ውሽጢ ዝወደቐ ናይ ኣሜሪካ በራሪ ንምድሓን ዝተኻየደ ኣዝዩ ሓደገኛ ዝኾነ ናይ ነፍሰ ድሕን ተልእኾ እዋን ወታደራዊ ኣማኸርቲ ናይ ፕሬዚዳንት ዶናልድ ትራምፕ ናይ ዘይግመት ቁጥዐ ነቲ ተልእኾ ከሰናኽልዎ ከም ዝኽእልን ስለ ዝሰግኡ ነቶም ፕሬዚዳንት ካብቲ ናይ ትእዛዝ ክፍሊ ወይ ኮማንድ ሩም ክወፁ ከም ዝገበርዎም ዎል ስትሪት ጆርናል ላዕለዎት ሰብ ስልጣናት ጠቒሱ ጸብጺቡ። ፕሬዚዳንት ብብርቱዕ ቃል ንወታደራት ክጻረፉን ሕማቕ ቃላት ክዛረቡን ከም ዝነበሩን ብዙሕ ብርቱዕ ቃላት ብምጥቃም እዚ ተልእኾ ክዕወት ከም ዘለዎም ብብርቱዕ ይዛረቡ ከም ዝነበሩን ንወታደራት እውን የጨንቕዎም ከም ዝነበሩን ዝገለጸ እቲ ጸብጻብ፣ ነዚ ስዒቡ እውን ወታደራት ኣሜሪካ ብዝወሰድዎ ውሳነ ናብቲ ስዊት ሽሩም ንፕሬዚዳንት ከም ዘውፅእዎም ገሊጹ። እዚ ስጉምቲ ዝመጸ ፕሬዚዳንት ብብርቱዕ ምድንጋጽ ኣብ ዝነበረሉ እዋን እዩ። ናይ ሕቡራት መንግስታት ኣሜሪካ ነፋሪት ብሓይልታት ኢራን ምውቃዕ ስዒቡ ትራምፕ ብባዶ ኣብ ዝበሃል ናይ ዌስት ሃንግ ህንጻ ክዓጹን ከም ዝተገበሩ እውን ተመልኪቱ። ናይ 1979 ናይ ኢራን ተዋጋእቲ ቅልውላው ዘሰከፈ ተዘክሮ እናዘከሩ ኣብ ረዳእቶም ክጭድሩ ንሰዓታት ከም ዘሕለፉን ነቲ ጉዳይ ዘፍለጡ ምንጭታት ከም ዝበልዎ ትራምፕ ብናይ ገዛ ርእሶም ብጂም ካርተር ዝኾኑ ምስ ረኣይዎም ምርጫ ከም ዘጥፍኦም ተጨኒቖም ኣብ ወታደራት እውን ብህጹጽ እዚ ተልእኾ ዝኣዘዝዎም እናበሉ ክጭድሩ ከም ዝነበሩ ተመልኪቱ። እቲ ናይ ነፍሲ ወከፍ ኣድሕን ነፋሪት ኣብ በረኻ ሸኻ ኢራን ከባቢ ንግዚኡ ኣብ ዝቐረበሉ እዋን ቴክኒካዊ ጸገማትን ነቲ ተልእኾ ከም ዝደንጉየን እውን ተመልኪቱ። ክቡራት ተኸታተልትና ሎሚ ዘደለናዮ መረስተ ጉዳያት ኣብ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።